ሻሎም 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 ቤተሰብ እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም አን ሐኩም ሰላሐዲኔ ሎም ድማ ነዚ መዓልትና ህይወት ቃል ክንካፈሊና ዝበለጸ ቃል ዝበለጸ መዓልት እንካፈለሉ ፕሮግራም ናዩ ሎም እንካፈሎ ቃል ካብ ኩሉ ውድቀት ክሕልወና ይካአለ ይዝብል እዩ ካብ ኩሉ ውድቀት ዘበለ ክሕልወና ይካአለ እዩ መጽሐፍ ቅዱስ ክዛረብ ከሎ ይሁዳ 1:24 ከምዚሉ ነቲ ካብ ውድቀት ዘበለ ክሕልወኩም በሐጎስ ብዘይ ነውሪ ኣብ ቅድሚ ክብሩ ከቁመኩም ዝከአሎ ሪኹም ካብ ውድቀት ዘበለሲ ክሕልወኩም ምስ ወደቅኩም ከተስአኩም አይኮነን ይልና ኖ ኣብ ምውዳቅ ዘይብጽሐኩም ይዝብለና ዘሎ እግዚአብሔር አምላክ ምስ ወደቅና ዘተሰ አምላክ ጥራሕ ዘይኮነ ኣብ ምውዳቅ ዘይብጽሕ አምላክ ይዘለና ስለዚ ናይ ምውዳቅ ማይንድ ናይ ምውዳቅ አተሐሳስባ ክህልወና ይብሉን ክወድቅ ክእለ ክትስኢ ክእለ አይንበል ንምንታይ ምክንያቱ ካብ ውድቀት ዘበለ ክሕልወና ዝከአሎ ኢሉ መጽሐፍ ቅዱስ ንኸይንወድቅ አጽኒዑ ክሕዘና ኢቭን አፍቲ ወዲቆም ዝበሃሉ እስከ ወደቅና ከመልሰና ዝከአሎ አቦለና ዝከአሎ መንፈስ አለና ስለዚህ ኩሉ ጊዜ ንኸአልነቱ ንእመኖ ኣብ ዘመን ህይወትና እንዳወደቅና እንዳተሳእና ዘይኮነስ ከይ ወደቅና ተሐሊና ከም ንነብርስ ንእመን ኩሉ ጊዜ ካብ ናይ እግዚአብሔር አእምሮ ተበጊስና ምሕሳብ ንላመድ ካብ ናይ ሰብ አእምሮ ተበጊስና ምሕሳብ ንክደፎ ምናልባሽ ሰብ ሃይማኖት ክትወድቅ ትኽእል ኢኻ ክትስእ ትኽእል ትወድቅ ትስእ ህይወት ኮም ኢሎሙና ይኾኑ መጽሐፍ ክዛረብ ከሎ ግን ካብ ውድቀት ዘበለ ክሕልወና ዝከአሎ ኢሉ እግዚአብሔር አምላክ ኩሉ ጊዜ ኣብ ዝንጎዮ ጉያ ካብ ውድቀት ዘበለ ክሕልወና ይከአሎ እዩ ስለዚ ከአሎ ድማ አይንወድቅን ኢና ክንወድቅ ኢና ኢልኩም አይትእመኑ ክንወድቅ ንኽእል ኢና ኢልኩም አይትሕሰቡ አይንወድቅን ኢና ኢልኩም ሕሰቡ ንምንታይ መሲልኩም ምክንያቱ ሒዝዋ ዘሎ ንህይወትኩም ከይትወድቁ ክሕዘኩም ዝከአሎ አምላክ እዩ ከም መጠን ከአልነቱ ዝአመናዮ መጠን ኣብ ህይወትና ከይወደቅካ ምንባር ክንላመድ ክንጅምር ኢና ይከአል እዩ ከይወደቅካ ምንባር ይከአል እዩ ብዓወት ጥራሕ ምንባር ይከአል እዩ ኩሉ ጊዜ ምውሳኽ ማለት ፈተና ሁሉ ይኽእል እዩ መከራ ሁሉ ይኽእል እዩ ግን ኣብ ኩሉ መከራ ኣብ ኩሉ ፈተና ከይወደቅካ ፈተና ከይወደቅካ መከራ እንዳሰዓርካ ክትወጽእ ይከአል እዩ እዚ ድማ በአና ዘይኮነስ በተአባና ዘሎ እዩ ቀጽሉ ከምዚሉ በሐጎስ ብዘይ ነውሪ አቅድሙ ክብሩ ከቁመና ዝከአሎ ኢሉ ሪኹም እግዚአብሔር አምላክ ብዘይ ነውሪ በሐጎስ ከይወደቅና አልዒሉ ከይወደቅና ደጊፉ አቅድሚ ሁሉ ጊዜ አቅድሙ ክብሩ ደው ከብለና ይከአለ ኢሉ ሎም መልእኽትለኒ ከይወደቅ ዝብላ ተሐሳስባ ዘለኩም ከይስነፍ ዝብላ ተሐሳስባ ዘለኩም እዚ ጉዳይ መስአተኽዎ ከይሃስየን ዝብላ ተሐሳስባ ዘለኩም ሎም ቃል ክበኩም አይጎድኦኩምን እዩ አይትወድቁን ኢኹም ምክንያቱ ናይቲ ጉዳይ ክእለት ዘይኮነ ንህይወትኩም ሒዝዋ ዘሎ አምላክ ናቱ ክእለት ይዓቢ አተሐሳስባና ንቀይሮ ንህይወትና ሒዝዋ ዘሎ ከይወደቅና ኩሉ ጊዜ ብዘይ ነውሪ አቅድሚ ክብሩ ደው ከብለና ዝከአሎ አምላክ እዩ ክርስትና ምውዳቅ ምትሳእ ዘይኮነስ ከይወደቅካ ምንባር እዩ ስለዚ ካብ ምውዳቅ ምትሳእ አተሐሳስባ ወፂና ናብ ከይወድቅካ ምንባር ርእስና ንእትዎ አምላክ ሰማይ ምስኩልኩም እዩ አይትወድቁን ኢኹም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድሓኒየይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም